قدم حدر كوينو نعمتات مصبح قوز عوي قرعة كل التهافات مسوات رخيوم ملء هوتيو غيرلو لو معنتي لولو إن زكيت زيل فولي فيلم حيزلكم متقلقو كم تلمود نشانلنا سابسكرايب إذا فيديو دما لايك لكم جمرو كسام ودأتا سنايس أنحيد فيلم ناس جمر ألاننا جيما استوهلو كلتا حافات مسا حدار نرئينا ايو أب عداقا نيروم نقزو مناتو ملوسن كالوغن اتوم كلتا قراوتوم مسودوم نفتغة تمانك أسعصخم زغدو اللوي نقروهم ألاننا جيماون بزاروهم بتعمين كؤو مخناتو أبتغة تماخوز اللو حافات مساات ولا يخون دأمبر ولاد سلازينوروم دخاتن كوينو يسمعهم نيرو أتمساسال ساعتون كفتم قراوتهم حلف لهم يتموت لو حدا أرقيت ساي مسني اشتي قلعة مقلنا ولعو أو أفدق قزقهم يريقوهم إذا مسرعيون لعلا آلن جيما أزات حزن اتمشيت نسو جيمان آلنن نخدقو سنة تداليون كلو بمشكوتهم اتا أرقيت ساي مستقلعة أتصرقع باكو تصيفو منا دقسو خطرقوهم كلو بتعمي حزنو اتمشيت منم كي قور لو مالاي دقسو أفتزقت لنقهو جيمان آلنن مقو حيزملوم نتقلعان نتعبي ساقاين يواتو كفالت ومن كلو بتعبي ساقاي لولو زبالن تخون اتهتس عندما كي تواهيلو يتواع أزروهم بتعمي لوهاتن مسحاقتن كوينهم سلازرخوهم من آلننا جيما ناوش تقزقهم نخاات يعدموهم أفتقزا كيد آيس كريم النوالعن كلو لولو نتوم كلتا سو حدار ولا أنا دختامي خون أمبر كماي قدام حدر كوينو خعبي دلخوان جن أنا قدام حدرن كلغو أدي أسلز موتت أنا أو قدنا خعوية قدي ديلو نقرم ألنون قبليلو أنا نجيمان نوح جزا كنولدنا مكرنا تنحنينا جن كساخ علنا كألن كيد سانا حقو سلز مسل اند حرد أفقادن يخونكا نحنا غنعوي لهم نلولو يحطوه لولوون كيد سحش هوت كهليو سلز دالي فقادن يخونو حد قوي خيد نكيد تساناويتو نفتاف دقا مسوطة ألن لولو قرش هو يفتن لولو جن نتقول عشوت الله مسل سلزي دالي اتقرشي داليون جن ألن دقاقي مسلز لمنو ما ترشو اتقرش تقبيلي خيد كيد إنا خدا مسرقيو كافت قزان نقوي واتيو إنا خي حقفو حديقوان خي خدوني لمنو زحش متأم انت خهليو لولو إنا خي حديقوان خي يقدد جن زغلو دراما ينيرو مخناتو ليتي ألننا جيمام صدقسو كيد كل خبارات مجايز تاتساريقو كافت قزاي واتس لولون أفدقت أن يتقبلوه بحدا يهدمو لك كل جيزهم زي أمزقورو نهافات مسات محزن تقوينهم يشيودوهم نقوزهم سأتو يقن حاليتو من غيرها من تتقيمهم ساريق أموم يهدمو إذا سروحهم زي كل جيزة زقوروه ستلمدن سلازنارة تاباستو حالا كل جيزة زقوزهم عميل اللوهم سرقوا نورة شيطهم قرشهم مستقبلو نعداقا غيدهم زدهم نقر مجزاء جمرو اتقرش بزح سلازنارة كداونتهم سقزقو لولو نكيد حزوه نما نافشان ناو كاريوكيني خيد لولو نكيد بتعمي يصفوتيو اتنا يسرق سروحهم ولا حماق يخون لولو كيد نتراقمن حماق ألات انتزارمن يخور يولو نيرو كيد مسعبية نعروكتو تزخبرن سنة سرعة زلوه سابن قووني زدوليو أو زخون دا مستخاعتين كلوون كيد مسؤو ألكول كستي فقدولو نيرو مغناتو ألكول تجميرو كم زوالة سكرام ناقودانا تمحدارو خوينو الترفيو كيد نلولو انتاينا يلو حاتون كلوون غزازي ولو مهباتمينا حدا جيزاون كل غير يلو يصنعنو نيرو قرش غيليوم كلو كل جيزا هوتيليوم زدقسو قرش غودون كلو جن كسرقوم زغولو هافاتم ساعات يقلشو لولو سروحو كسرقوم زغولو هافاتم ساعات مقلاش ينيرو كيدون نتوم استمروا السوات مش كنا يمثل كان جزء بمقتاي هافتهم سريعكا ليتموت أيو إذن مجبرون لولو نوعلو مسفرتات نيرومو مجمرة نفتنا هافاتهم سفر كيدو نتازر إيا جزا كندي سفاتو وشت ينورون ما أزياتون يوتون يتصنع ناجدن اتوم سرقوا سوات هافاتمن لو هادن كل عزفوتين قانون ليروم لولو اتانا مترشا سقوم تقدم موسادو افتوش تجزا سايكل وين يقولوا عد مجاتي وين يقولوا عد دمص تهاليو بدن بغيرو يفتش زخول اندحر زي هاليو اتا جزا سا قصاليت علامه تخون مشات اتوم علامه استغور هافاتم نغزوم يملسو لولو ناكيدون كم تخلو جيزه زغورو حماق كداون تتخدينهم باكون صيفهم اف دغ غزوم يصنحوهم بعل جزا زخونه ساندراون نغزاخت مصنكلا بلانوم تساخيلهم تخروتا يرخو جنزت راح ينورن بلانوم زالت أخيدو بتقصل معلتي ناوش تجازات تأتيهم ساندرا الملكة حدار جراي تفلتن أو هو تاون شوفوران بودي جاردان نمبر كالي إسابي بلان جزء بتعم عوين كلو بينات نبر بزح كفت كفلتات سلزلون لولون كيدن مساء نخون هوروت نجرم
እዚ ጥራይ ዘይኮነ ሎሎ ኣብቲ ገዛ ምንባር ተጀሚሩ ንኹሉ ነገር ከም ትሕግዞን ንኪድ እውን ባዕላ ከም ተምህሮን ትነግሮ ለካሳንድራ እውን ከም ኪድ ዝበለት ገደም ሓደር ኮይና እያ ዓበያ ሓደ ግዜ ብሃፋትም ተመሪፃ ምስኦም ክትዓቢ ምስ ተወሰደት ግን ትምህርቲ ተማሂራ ንፍዕቲ ሰብ ኮይና እዚ ሕጂ በፂሓቶና ደረጃ በፂሓ ንኪድ ክትርእን ከላ ንባዕላ ስለ ትርኢ እውን ከም ናታ ዝበለ ፅቡቕ ህይወት ንኽህልዮ ክተምህሮ ከም ትደሊ ንሎሎ ትነግሮ እቲ ዘቕርበሎም ዕድል ብጣዕሚ ዓብዪ እዩ ነይሩ ሎሎ እናሓስበሉ ዋላ ይሕደር እቲ ምሸት ሰሪቖም ካብ ምህዳም ይዓረፉን ካብቲ ገዛ ንብረት ሒዞም ክወፁ እንከለዉ እውን ሳንድራ ተሲኣ ትሪኦም በቲ ተግባሮምን ብጣዕሚ ትሓዝን ሎሎ እውን ብታሕቲ ኮይኑ ናይ ጥፋተኝነት ስምዒት ይስምዖ እዚ ገይሮም ምስ ወድኡ ሎሎ ምስ ኪድ ከም ተወድርዎ ቅርሺ ሰሪቖም ዝገብርዎ ነገራት ይገብሩ እቲ ዝሰርቕዎ ንታባ ሸይጦም ቅርሾም ምስ ተቐበሉ ትዝንግዑ ውዒሎም ናብ ሆቴሎም ይምለሱ ናብ ምድቃሶም እናተዳለዩ ሎሎ ሰኺሩ ስለ ዝነበረ ንኪድ ታሪክ ምንጋር ይጅምር እንገብሮ ለና ነገር ጌጋ ኣይኮነን እንተኾይኑ እውን ዘይዛ መንገዲ እዚኣ ካልእ ይፈልጥን ብዕልመይ ካብ ዝዝክሮ ገደም ሓደረ ነይረ ኣብ ቁልዕነተይ ቤተ ክርስቲያን ብዙሕ ግዜ ተመላሊሰ ህይወተይ ክትቅየር ስለ ዘይረኣኽዋ እውን ፈጣሪ ናይ ሓቂ ዶ ይኸውን ኢለ ብዙሕ ይጠራጠር ነይረ ከምኡ ኢለ እውን ገደም ሓደር ኮይኑ ዓበይሉ ንኪድ ይነግሮ ኪድ ሓደ መዓልቲ ንሎሎ ንምንታይ ትምህርቲ ከም ዘይመሃር ይሓቶ ሎሎ እውን ምምሃሪ ቅርሺ ስለ ዘይብለይ እምበር ከዘምህረካ ደስ መለን ኢሉ ይነግሮ ዋና ነገር ግን እቲ ትምህርቲ ቤት ትመሃሮ ኩሉ ነገር ኣብ ጎደና ትመሃሮ ኢኻ ኪድ እውን እቲ ሳንድራ ዝበለቶ ዘኪሩ ከፍትም ዝኸኣለት ስለ ዝተምሃረት ኣይኮነን ድኢሉ ንሎሎ ይሓቶ ሎሎ እውን ኩሉ ትምህርቲ ዝኸደ ይህፍትምን ኩሉ ዘይተምሃሮ እውን ድኻ ኮይኑ ይተርፍን ኢሉ ንሕና ኣብ ጎደና ኢና ነበር ትምህርቲ ዘይተምሃርና ከለና ግን ርኤና ጽቡቕ መነባብሮ ነበር ለና ንሰባት ተዘይንሽውድ ነርና እውን ህይወት ንዓና ትሽውደና መሃለይት ኢሉ ንኪድ የረድኦ ንኪድ እዚ ኩሉ ኢሉ ዋላ ይንጎረዳ እምበር ሎሎ ትምኒቱ ተጻራሪ እዩ ነይሩ ሓደ መዓልቲ ሎሎ ንኪድ ኣብቲ ፓርክ ገዲፍዎ ክሰርቆ ዝኽእሉ ናይ ሃፍታም ገዛ ንኽእልሽ ይኸይድ ክሰርቆም ዝኽእሉ ሃፋትም ሰባት ምስ ረኸበ እውን ንኪድ ክእልሽ ናብቲ ፓርክ ይምለስ ግን ኣብቲ ፓርክ ምስ በፅሐ ንኪድ ክረኽቦ ኣይከኣለን ሎሎ እልሽ ውዒሉ ንኪድ ኣብ ሓደ ኣፍ ደገ ትምህርቲ ቤት ደው ኢሉ ይሪኦ ምክንያቱ ኪድ ትምህርቲ ቤት ኣትዩ ምንባብ ክመሃር ብጣዕሚ ድሌት ነይርዎ ሓደ መዓልቲ ክልተ ወዳት ብጣዕሚ ሓዚኖምሎም ንገዝኦም ይዕድምዎም እትዮም ምግብን ቅርሽን ምስ ሃቦም ንኪድ ባዕሎም ክዕብይዎ ከም ዝደልዩ ንሎሎ ይነግርዎ ከምቲ ኩሉ ግዜ ዝገብርዎ ሎሎ ተሰማሚዑ ቅድሚ ሕዚ ተቐቢልዎ ዘይፈልጥ መጠን ቅርሺ ተቐቢሉ ይኸይድ ግን ለይቲ እቲ ንብረት ሰሪቖም ክሃድሙ እናበሉ እንከለዉ እቶም ክልተ ወዳት ስለ ዝረአይዎም ከጓይዎም ይጅምሩ እናሃደሙ እንከለዉ ኪድ ጽርግያ ክሸገር መኪና ተገጭው ናብ ሆስፒታል ይውሰድ እታ ዶክተር እውን ኪድ ምንም ከም ዘይኮነን ኣብቲ ዝቕፅል ንግሆ ንገዝኡ ክምለስ ከም ዝኽእልን ትነግሮም ኣብ ደገ ሎሎ ተሰኪፉና ተጸበየ ጸንሕ እቶም ክልተ ወዳት ወፂኦም እውን ንሎሎ ብተግባሩ ይጸርፍዎ ሎሎ ተሰኪፉ እቲ ቅርሺ ክምልሰሎም ክሙክር እንከሎ እቲ ቅርሺ ናብ ገጹ ደርብዮም እቲ ቆልዓ ምስኡ ተዘይገዲፎሞ ንፖሊስ ደው ኢሎም ከም ዘእስርዎ የፈራርሕዎ ሎሎ ተጨኒቑ እናኸየ ንዚ ቆልዓ ኣብዚ ዲ ሓዲጉ ይኸይድ ኢሉ እናሓሰበ ይጸንሕ ካብቲ ሆስፒታል ወፂኡ ቁሩብ ምስ ሰደረ ግን ኪድ ሃብቲ ሆስፒታል ሃዲሙ ደድሕሪኡ እናጎየ ይመጽእ ብሓደና ሆቴሎም ምስ ተመለሱ እውን ሎሎ ናብ ባሕሪ ገምገም ኣውደ ዓመት ሒዝዎ ከም ዝኸይድ ቃል ይኣትብሉ ኪድ እውን ናብቲ ባሕሪ ገምገም ንነዊሕ ግዜ ክኸይድ ይደሊ ስለ ዝነበረ ብጣዕሚ ይሕጎስ እታ ቃል ዝኣትየህሉ መዓልቲ ምስ ኣኸለት ናብቲ ባሕሪ ገምገም ብሓደ ምጓዓዝ ይጅምሩ ኣብኡ ምስ በፅሑ እውን ካብ ከተማ ወፃኢ ንመጀመርያ ግዜ ጽቡቕ ግዜ የሕልፉ ፀሓይ እናዓረበት ኣብቲ ባሕሪ ገምገም ኮፍ ኢሎም እናውግዑ እንከለዉ እውን ኪድ ንሎሎ ንሰባት ብጣዕሚ ኢኻ ኩሉ ግዜ ትሕዝኖም ጎበዝ ኣክተር ክትኮን ነርካ ኢኻ ኢሉ ይነግሮ ሎሎ እውን መንእሰይ እንከሎ ኣብ ብዙሓት ፊልምታት ረዳት ተዋሳኢ ኮይኑ ይሰርሕ ከም ዝነበረ ይነግሮ ግን ሎሎ እቲ ስክሪፕት ደጋጊሙ ይርስዖ ስለ ዝነበረ ዳይሬክተሩ ብጣዕሚ ይናደድ ከምኡ ኢሉ እውን ካብቲ ኤጀንሲ ተባሪሩ ግን ኣብ ፊልም ሓዲካ ኣብ ትክክለኛ ህይወት ምትዋን ዝበለፀ ኮይኑ እዩ ረኺብዎ ምክንያቱ ዝበዝሐ ቅርሺ እዩ ዝረክብ ነይሩ ጽኒሕ ኢሉ እውን ኪድ ንሎሎ ካብቲ ዳጓሓፍ ዘምፅኣ መፅሓፍ ሂቡ ምንባብ ስለ ዘይክእል ንኸንብበሉ ይነግሮ ሎሎ እታ መፅሓፍ እናንበበሉ እንከሎ ኪድ ድቃስ ይወስዶ ኣብታ ሰዓት ሳውን ሎሎ ናይ ስኽራንን ናይ ዕዳንን ህይወት ክነብር እንከሎ ይዝክር ሎሎ ብመነባብርኡ ተሰላችዩ ህይወቱ ክሕልፍ እናተዳልየ እንከሎ ግን ኣብ እንዳጓሓፍ ዝበኪ ቆልዓ ድምፂ ይሰምዕ ናብቲ ዳጓሓፍ ቅርብ ምሰለ እውን ንኪድ ይረኽቦ ካብቲ ሰዓት ሱ ጀሚሩ እውን ሎሎ ነቲ ቆልዓ ንኽዕቢ ስኽራን ገዲፉ ነውሱ ምንክብኻብ ይጅምር ንኪድ መዕባይ ቅርሺ ኣብቲ ቤተ ክርስቲያን ካልስን ካልኦት ንብረታትን እናሸጠ ይሰርሕ ነይሩ ኪድ ናይ ሓቂ ወላዱ ዋላ ይኹን ዳ እምበር ከም ናይ ባዕሉ እዩ ዘፍቅሮ ነይሩ ኣብ ህይወቱ ትርጉም ስለ ዝሃቦን ነውሱ ንኸመሓየሽ ምኽንያት ስለ ዝኾነ እውን ብጣዕሚ የመስግኖ ኣብቲ ዝቕፅል መዓልቲ ንገዝኦም እናተመለሱ እንከለዉ እውን ሎሎ ንኪድ ብጣዕሚ ከም ዝፈትዮ ይነግሮ ብዙሕ ከይጸንሑ እውን ሓድሽቲ ዕላማ ይረኽቡ ክልተ ጆልና ኤርማ ዝበሃሉ ሃፋትም ሰብ ሓዳር
ኣብ ቀረባ ግዜ ብሰንኪ ካንሰር ውላዶም ስለ ዝሞቶም ብሓዘን ህይወቶም ምቕጻል ብጣዕሚ ፈታኒ ኮይኖም እቲ ኣብ ገዝኦም ዝተፈጠረ ክፍተት ንምምላእ እውን ንኪድ ምስኦም ንኽዕብይዎ ንሎሎ ይሓትዎ ንኪድ ከዕብይዎም ከለዎ ግን ከም ናይ ባዕሎም ውላድ ከዕብይዎ እምበር ነቲ ዝወተ ውላዶም ከም መተካእታ ከም ዘይርእይዎ ንሎሎ ቃል ይኣትሉ ኤርሚ እውን ቅፅል ኣቢሉ ካባኻ ዝኾነ ሰዓት ኣይንፈልዮን ኣብ ዝደለኻዮ ሰዓት መፂኻ ክትሪኦን ምስኡ ክትቅመጥን ትኽእል ኢኻ ኢሉ ይነግሮ ሎሎ እውን እዞም ሰብ ሓዳር እዚኦም ብጣዕሚ ዝተፈለዩ ከም ዝኾኑ ይርኢ ለዋሃት ጥራይ ዘይኮይኑ ብጣዕሚ ሃይማኖተኛታት እውን እዮም ኣብታ መዓልቲ ንሳ ሎሎ ካብቲ ካሊእ ግዜ ዝተፈለየት ውሳነ ይወስን ምክንያቱ እቲ ምሸት ንሱ ኪድ ከምቲ ኩሉ ግዜ ንብረት ሰሪቑ ናብቲ ኣፍ ደገ ክመፅእ እንከሎ ሎሎ ንኸምልጥ ይሓገዞን ብድፍረት እውን ንኪድ እንድሕር ዳኣ ምስኦም ፀኒሑ ሂወቱ ዝበለፀ ከም ትኸውን ይነግሮም እዞም ሰባት እውን ትምህርቲ ከምሁርኻን ኩሉ ዝደልዮ ነገር ክገብሩልካን ኢሉ ይቅርታ ሓቲትዎ ይኸይድ ኪድ ሎሎ ይቱ እውን ከምዘየሎ ምስ ፈለጠ ንኽምለስ እናፀውዐ ይበኪ ሎሎ ኪድ እናኸየ ክሰምዕ እንከሎ ልቡ ብጣዕሚ ይንካእ ግን ዝሐሸ መጻኢ ንኽህልዮ እዚ መስዋእቲ እዚ ናይ ግድን ክኽፈል እኒአዎ ኪድ ካብቲ ካብ ብቁልዕነቱ ዝፈልጦ ሓደ ሰብ ተፈልዩ ምስ ዘይፈልጦም ሓደሽቲ ሰባት ሓድሽ ሂወት ምልማድ ብጣዕሚ ይፈታኒ ነይሩ ሓደ መዓልቲ እውን ኪድ ካብቲ ገዛ መሊቑ ናብ ናይ ታባ ድኳን ከይዱ ንሎሎ ይእልሾ ግን ሎሎ ብዘይ ኪድ ምንም ንብረት ይሰርቕ ስለ ዘይነበረ ናብ ታባ ዝሽየጥ ነገር ሒዙ ይመፀን ክረኽቦ ስለ ዘይከኣለ እውን ኪድ ንገዝኡ ይምለስ ዓመታት ሓሊፉ ኪድ ምስ ጆልና ኤርማ ዓብዩ ንፉዕን ፅሩይን ዓብዪ ወዲ ኮይኑ ንሪኦ ኪድ ኣብ ሂወቱ ብጣዕሚ ዋላ ሕጉስ እምበር ንሎሎ ሓደ መዓልቲ ክረኽቦ ይምነ ነይሩ ሓደ ንግሆ ኪድ ምስ ስድሮ ቁርሲ እናበልዐ እንከሎ እታ ሰራሕተኛኦም ካብ ሆስፒታል ዝተደወሎ ስልኪ ከም ዝነበረ ትነግሮ ኣብታ ሰዓት ሳውን ሰለስቲኦም ኣብ ሆስፒታል መን ክህሊ ከም ዝኽእል ይግምቱ ኪድ እውን ምንም ግዜ ከየጥፍአ ናብቲ ሆስፒታል ይኸይድ እሞ ሎሎ ኣብ ዓራት ደቂሱ ይሪኦ ኪድ ብቁልዕነቱ ብዙሕ ነገር ዘምሃሮ ዓብዪ ሰብኣይ ኣሪጉን ብምርኣዩ ብጣዕሚ ይሓዝን ሎሎ እውን ካብ ድቃሱ ተሲኡ ንኪድ ኣብ ቅድሚኡ ክሪኦ እንከሎ ብታሕጓስ ምንብካይ ይጅምር ሎሎ እቲ ምስኡ ዝነበረ ህፃን ቆልዓ ጽቡቕ ሂወት ዘለዎ ዓብዪ ሰብኣይ ኮይኑ ብምርኣዩ ብጣዕሚ ይሕጎስ ኣብ ቁልዕነቱ ዘሕለፎ ነገር ንምስትዋስ እውን ሎሎ ንኪድ ሒዝዎ ናብ ናይ ታባ ድኳን ይኸይድ ናይ ቀደም ዘቕመጣ ካሜርኡ ሸይጡ ናብ ዕዳጋ ኸይዶም ክዳውንቲ ምስ ገዝኡ ከምቲ ኩሉ ግዜ ዝገብርዎ ነብሩ ናብ ናይ ካሪዮክ ክለብ ኣትዮም ይደርፉ ኪድ ሕጂ ተማሂሩ ምንባብ ስለ ዝኸኣለ ምስኡ ምድራፍ ይጅምር ግን እናደረፉ እንከለዉ ሎሎ ምድራፍ ኣቋሪፁ ኣዒንቱ ይዕምት ኪድ መጀመርያ ዘዕሽየሎ ወይ ዝደቀሰ ይመሲልዎ ለካ ሎሎ ሂወቱ እያ ሓሊፋ ንኻልኣይ ግዜ ንኪድ ንወይኑ ገዲፍዎ እቶም ሓካይም ንሎሎ ምስ ወሰድዎ ናይ ሎሎ ሻንጣ ከፊቱ ይርአ ኣብ ውሽጢ ሳንዱቕ ርኡ እታ ሳንዱቕ ከፍታ እንከሎውን ብታፖሎይድ ካሜርኡ ዝሰኣሎ ፎቶታት ይርኢ ኪድ እውን እቶም ፎቶታት ምስ ረአየ ሎሎ እዚ ኩሉ ግዜ ተሓቢኡ ይከታተሎ ከም ዝነበረ ይፈልጥ ሎሎ ንኪድ ኩሉ ግዜ እዩ ዝከታተሎ ነይሩ ግን ኪድ ምስ ሎሎ ተዝኸይድ ነይሩ ከም ባዕሉ ዘለ ገደም ሓደር ኮይኑ ክተርፍ ነይሩ ኪድ እውን ከምዚ ኢሉ እሱ እዩ ዘይርአዮ እምበር ሎሎ ኩሉ ግዜ ይርኦ ከም ዝነበረ እናፈለጠ ፊልምና ይውዳእ ፈቲኹምዎ ትኮኑ ተስፋ ይገብር ተመሳሰልቲ ፊልምታት ንኽመፅኹም ቻነልና ሰብስክራይብ እዚ ቪድዮ ድማ ላይክ ኢልኩም ሕለፉ ደጊምና ክሳብ ንረኸብ ሰናይ ጸንሒት